ኣንስትዮን ካብዚ ኩሉ ክበሃል ዝጸንሐ ቃልሲ ደቂ ኣንስትዮ ኣብ ውሽጢ እዚ 40 ዓመታት ተዘክሮኺ ከመይ ይመስል? ሕራይ፣ እቲ ቃልሲ ደቂ ኣንስትዮ፣ እቲ ውዳበ እኳ ከምዚ ዝብሎ ዝጸንሑ እንድዩ። ኣነ ቅድም ሕክምና ነይረ፣ ድሓር ኣብዚ ባዶ ሽዱሽተ እየ ተሳሒበ መጽየ። መሊሰ ካብ ባዶ ሽዱሽተ ኸዓ ንፍሉይ ውዳበ ተባሂለ ኸዓ ንሱዳን እየ ኸይደ ማለት እዩ። ሕጂ እቲ ውዳበ ደቂ ኣንስትዮ፣ ውዳበ መጀመርታ እቲ ጽልዋታት ከምቲ ጓል ሽጉጥ ትብሎ ካብ ገዛኻ እዩ ዝብገስ። ሕጂ እቲ ውዳቤታት ኣብኡ ጽልዋታት ነይርና፣ ዋላ ኣይንወዶ እምበር፣ እቲ ጽልዋታት ነይሩ እንድዩ። እቲ ስድራ ቤታት፣ ሓይሊ ህዝባዊ ግንባር ከመይ ምዃኑ ጽልዋ ነይርና። ዋላ ብዙሕ መንእሰያት ኮይና ኣይረዳእና እምበር፣ ጽቡቕ ጽልዋ ነይሩ። ግን ብሓፈሽኡ ውዳቤ ሰብ ቀይርካ እስታ ክትገብር ቀሊል ኣይኮነን። ሰብ ወዲብካ ኣብ ረብሓኻ ክትእትዎ ቀሊል ኣይኮነን። ሕጂ ውዳቤ ኣብ ትሕቲ መስመር ጸላኢ ቀሊል ኣይኮነን። ውዳቤ ኣብ ተወራረሰ ከምቲ ዝብሎ ዝነበሩ ቀሊል ኣይነበረን ማለት እዩ። ምኽንያቱ፣ ምስ ዝተፈላለየ ስግኣታት እየ። ውዳበ ኣብቲ ሓራ ኣብ በዓል ሱዳን ገለ እውን ቀሊል ኣይነበረን። ምኽንያቱ ብዙሓት ጉጅለታት ተጻባእትን ገለን እዮም ዘለዉ ማለት እዩ። ነዚታት ወዲብካ ኣብ ረብሓኻ ክትቅይር፣ ፍሉይ ጥበብን ፍሉይ ክእለትን እዩ ዘለካ። ሓንሳብ እንታይ ደሊኽናና ዋላ እንተኢላንካ ነቶም ደቆም ከም ዝፈትዉኻ ጌርካ ድሕሪኡ ነተን ኣዴታት ከም ትስሕብ ትገብረሉ ግዜ ነይሩ እዩ። ሕጂ ምኽንያቱ ዝኾነ ይኹን ሰብ ክሳብ ዝርዳእ፣ ክሳብ ዝነቅሕ ግዜ እዩ ዘድልዮ ማለት እዩ። እዚ ብዙሕ ስለ ተገልጸ ኣብቲ መስርሕ ናይ ውዳቤ ነዊሕ ስለ ኩሎም ስለ ተዛረቡሉ ኣብኡ ግን ኣብዚ 40 ዓመት ከ እንታይ ውጽኢት ከ ረኺብና? ኣብኡ እየ ክዛረብ ደላ። ምኽንያቱ፣ ውጽኢት ናይ 60ታት፣ ናይ 40ታት፣ ናይ 60ታት ቃልሲ ደቂ ኣንስትዮ ተጠርኒፉ፣ 40 ዓመት ጉባኤ ገይሩ፣ 40 ዓመት የብዕል ኣሎ። እቲ ናይ ዝሓለፈ ውጽኢታት እዩ ባይታ ተጣጢሕሉ ኣብ ጉባኤ በጺሑ፣ ኣብዚ ኸዓ ኣብ 40 ዓመት በጺሕና ኣለና። ኣብዚ ኸ እንታይ ውጽኢት ርኢና? ኣብ ኩሉ ኣብኡ ክዛረብ ደሊ። ምኽንያቱ እቲ መጀመርታ ደቂ ኣንስትዮ ከመይ ነይረን? ናይ ብሓቂ ንሕና ተዛወርቲ ጋንታ ከለና 79 ብምልሻ ኮብኪቦም ኣብ ሸባሕ በዓል ሓሰበላ ጀማሂር ነይሮም። ክመሃራ ብምልሻ ብሓይሊ ኣብ ኣኼባታት ወጻ ነይረን። ድሕሪኡ ምጥፋእ መሃይምነት ነይሩ። ኣብቲ ምዕጻው ከኣ ኣጋጣሚ ረኪብና። ሕጂ ኣብቲ ገዘአን ኣብቲ ኣግነተን ዋላ ሓንቲ ክዳን ይኽደና ኣይነበራን። ደሓር እንታይ ኢለን? ደረስና ወለበስና ኢለን። ኩሎም እተን ሰብኡተን ሰይቲ ኩስቶ ኢሎም ከይጽረፉ ኩሎም ክዳን ጽቡቕ ተኸዲኖመን። እወ፣ ብሓይሊ ወጺአን ተማሂርናን ተኸዲንናን ኢለን። ምኽንያቱ እዚ ብሓይሊ ውጺእካያ ሽዑ ኣብ ረብሐን ከም ተቐየረሲ ባዕለን እየን ኣብቲ ትምህርቲ ይገልጾ ነይረን። ሕጂ ኩሉ ሰብ ክሳብ ዝርድኦ፣ ክሳብ ኣብ ዕላማ ዝኣቱ ቁሩብ ሓይሊ እውን፣ ምርዳእን ንኡ መሲልካ ምክያድን ብዙሕ ቃልሲ እንድዩ ዝደሊ። ሕጂ ብዚ 40 ዓመት ግን ኣብ ኩሉ መዳያት ጥጡሕ ባይታ ተፈጢሩ ኣሎ። ኣብ ኩሉ መዳያት ማለት እዩ። ኣብ ቁጠባ፣ ኣብ ፖለቲካ፣ ኣብ ትምህርቲ፣ ኣብ ጥዕና፣ ኣፍልጦ ኣብ ጥዕና፣ ብዙሕ ነገር። ወላ ኣብ ማሕበራዊ ንቕሓት እውን ብዙሕ ተፈጢሩ ኣሎ። ብዙሕ ከኣ ጎድለና። ሕጂ እዚ ክትብል ከለኻ መጀመርታ ከረን ምስ ኣቶና፣ እዚ 91 መጀመርታ ኣነን ወልደማይክልን ዓብደላ ሙሳን ኢና ኣቲና ኣብዛ ህግደፍ ዘለዋ ቦታ። ሕጂ ሽዑ ዝነበረን ደሓር ስራሕ እስታይ ኣብ ምውዳብ ኣብ ገለ ምስ ኣተናሲ ይርዳእ ኣይነበራ። ዋላ ስራሕ ኣብዚ ወፂአን ክሰርሓ እውን ይደልያ ኣይነበራን። ብዙሓት ከኣ ሰበይቲ ዶ ትወፅያ እንዳበሉ ዝዕንቅፉ እውን ብዙሓት ነይሮም። ኣብዚ 40 ዓመት ሕጂ ክትሪኣ ከለኻ ግን ደቂ ኣንስትዮ ኣብ ዝሓሸ ደረጃ ዋላ ኣብቲ ቁጠባዊ መነባብሮ ደሓን ለውጢ ምፅአን ከም ዘለዋ ይረኣየካ ኣብ ኩሉ መዳያት ማለት እዩ። ኣብ ትምህርቲ እውን ከምኡ፣ ትምህርቲ ከመይ ነይሩ? ኣብቲ ዝተሓተ ደረጃ ነይሩ። ሕጂ ግን ኣብ ዞባ ዓንሰባ፣ ዋላ ኣብዚ ርሑቕ ገጠራት ዝመሃራ ደቂ ኣንስትዮ ኣለዋ። ትምህርቲ ቋሪፀን ሳይ ዘመርዓወን ሕጂ ዋላ ናትና ኣባላት ኣለዋ። ሓላፊት ንኡስ ዞባ ናይ ሃበሮ ሕጂ ዓሚ 10 ትመሃር ነይራ። ለብዘበን 11 ትመሃር ኣላ። ኣደ ሓሙሽተ ቆልዓ ቅድም ኣብኡ ካልኣይ ደረጃ ስለ ዝነበረ ናይ ናቕፋን ደቀምሓረን ዕድል ስለ ዘይረኸበት ኣመርዒዎማ። ሕጂ ግን በኹሪ ወዳ ታሽዓይ ይመሃር ኣሎ፣ ንሳ ኸዓ 11 ትመሃር ኣላ። ሕጂ ከምዚታት ይቕጽላ እየን ዘለዋ ኣብቲ ገጠራት ብፍላይ። ግን ዘሰክፈካ ኣብዚ ከተማ ብዙሕ ዕድላት ከለወን ይጥቀማሉ የለዋን። ብዙሕ ባይታ ጥጡሕ መብራህቲ ገለ ዘለዎ ከሉሲ ኣብ ትምህርቲ ምሸታዊ ምምሃር ዶ ንነፍሰ ምዕባይ ዶ ኣብዚ ሃጓፍ ከም ዘለወን ይረኣየካ። ነዚ ከዓ ንጉስጉሰሉ ኣለና። እዚ ከዓ ክጥቀማሉ ዘለዋን ትምህርትስ ዕድመ ኣይፈልን። ኣብ ትምህርቲ ከምዚ እዩ ዘሎ። ምቁራፅ ግን ትርሓስ ስለ ዝገለፀቶ ብጣዕሚ የሰክፈካ እዩ። ምቁራፅ ናይ ኣዋልድ ተምሃሮ ጥራሕ ዘይኮነስ ናይ ደቂ ተባዕትዮ እውን ምቁራፅ ኣሎ ብሓፈሽኡ። ኣብዚ ከተማ ትምህርቲ ቋሪፆም ዘዘው ዝብሉ ብዙሓት እዮም። እዚ ከዓ መንግስቲ ብዙሕ ፀጋታት ኣፍሲሱ እንዳምሃሮም ከሎ እዚ ዕድል እዚ ዘይምጥቃም ከዓ ናይቲ ሕብረተሰብ ካሊእ ፍጮ ሕብረተሰብ ምፍጣር ምዃኑ ናይ ኩልና ዓቢ ቃልሲ ከም ዘድልየና እዩ ዘድልየ ንቃለስ። ትምህርቲ ቋሪፀን ኣብ ፈቐዶ እንዳ ሻሂ ዝሰርሓ መንእሰያት ምስ ረኣኻ ብጣዕሚ ኢኻ ትሓዝን። እዚ ኩሉ እንዳ ሻሂታት ደቂ ኣንስትዮ እየን። ክንደይ ክፍሊ ሻድሻይ፣ ሻብዓይ፣ 10 እየን ዝብላ ካብ ዓደን መፅአን ኣብ ዝሰርሓ። ሕጂ እዚ ሲ ብጣዕሚ ዘሰክፍ እሞ ቃልሲ ዘድልየና ጉዳይ ኣሎ እንድዩ። እቲ ዕብየት ኣብ ቦትኡ ከሎ ማለት እዩ። ኣብ ፖለቲካዊ ስልጣን ከምቲ ዝበልናዮ ፖለቲካዊ ስልጣን ክልተ እዩ። ሓደ መንግስቲ ዝምዝዞ እዩ፣ ሓደ ከዓ ብምርጫ ዝመፅእ እዩ። እቲ ምርጫ እውን ደቂ ኣንስትዮ ከምቲ ክበፅሖ ዝግብኦ በፂሐን ክንብል ኣይንኽእልን ኢና። ምኽንያቱ ደሓን ዋላ እንተሎ ገና ቃልሲ ገና ኣብቲ ክብፃሕ ዝኽእል ብዙሕ ፃዕርን ቃልስን ከም ዘድልየና ርኢና ኣሎና፣ ንጉስጉሰሉ ከዓ ኣለና። ኣብቲ መንግስቲ ዝምዝዞ ከዓ ዳርጋ የለዋን ኢኻ ክትብል ትኽእል። ኣብዚ ዞባና ክልተ ኣመሓደርቲ ንኡሳን ዞባታት ኣለዋና ደቂ ኣንስትዮ። ሕጂ ከምኡ ስለ ዝኾነ ከዓ እዘን ዝመሃራ ደቅና እውን ክርእያ ኣለወን እምበር ሞዴል ኮይነን ዘመሓድራ ዝመርሓ እንታይ ዝገብራ ደቂ ኣንስትዮ እንተ ደኣ ርእየን እየን ከዓ ዝያዳ ክተባብዓን ክዓብያን ዝኽእላ። እዚ ከዓ መንግስቲ እውን ቆላሕታ ክገብረሉ ዝግብኦ ሕቶ ኮይኑ ይስምዓኒ ማለት እዩ። እዚ ኣብቲ ናይ ፖለቲካዊ ስልጣን እቲ ምርጫ እውን ብዙሕ ድኻማት ይረኣየና እዩ። ወላ ድሕሪት ተመሊስክን ገለ ኢና ኣብ ጎስጓስ ቀጻሊ እያ ንጉስጉስ። ምኽንያቱ ከምቲ ክበጽሖ ዝግባእ እቲ ደቂ ኣንስትዮ ኣብ 40 ዓመት ክበጽሖ ዝግበአን ደረጃ ሲ ግቡእ ቦተን ሒዘን ክንብል ኣይንኽእልን ኢና ማለት ኣብቲ ፖለቲካዊ ስልጣን። ኣብዚ ማሕበራዊ ንቕሓት ዝበሃል ከ ኣሎ። ማሕበራዊ ንቕሓትን እቲ ድሑር ባህልታትን። እቲ ድሑር ባህልታት ዝሓሸ ዞባ ዓንሰባ ዝሓሸ እዩ። ዋላ ኣብዚ ክሽቦ ካሊእ ካሊእ ገላ ገላ ዘይነቕሓሉ ግን እዚ ዓንቀር ምኽላእ ደገለ ኣሎ። እዘን ደቂ ኣንስትዮ በዚ ዓንቀር ምኽላእ ዝመፅእ ሳዕቤንካ ኩሉ ሰብ ክፈልጦ እዩ። ብሓደ እቲ ናይ ክሽቦ ዳርጋ ተሓቢእካ እንተዘይኮይኑ ብጉህ ዝኽንሽብ የለን። እቲ መርዓ ትሕቲ ዕድመ እውን እዚ ንሪኦ ዘለና ብዙሕ ቃልስታትን ስታይን ይካየደሉ ኣሎ። እዚ ዓንቀር ምኽላእ ግን ዳርጋ ክሳብ ሕጂ ይቕፅል ኣሎ። ብኡ ዝመፅእ ናይ ሓንቲ ስለ ዝኾነት ኣይመክን ኣይብል HIV፣ እዚ ወይቦ ዝበሃል ሕጂ ዝመሓላለፍ ዘሎ ሕማማትን ካሊእን ግን ነቶም ሕፃናት ግዳይ ይገብሮም ስለ ዘሎ ደቂ ኣንስትዮ ከዓ እዚ ብዓቢኡ ዞባ ዓንሰባ ገና ዘሰከፈና ጉዳይ ስለ ዘሎ ክነቕሓሉ ዘለዎን ሕቶ ኣሎ ዝብል። ካሊእ ኣላ እረኣየካዮ ናይ ብሓቂ ዘሰክፍ ከምቲ ዝበልክዮ ዘይባህልና ዝነበረ እዚ ድሑር ባህልታት፣ እምነታት፣ ገለ መለ ዝብል ኣብዚ ስቕ ኢልካ ኢደ ሰብ ዶ ገለ ዶ ዝብል ዘይነበረ ባህሊ እውን ቅልቅል ቅልቅል ዝብል ከዓኒ ይረኣየካ እሞ ደቂ ኣንስትዮ ብመሰረቱ ክሓኮን ክኣልዮን ዝግባአን ባህልታትን ካልእ እውን እዚ ይረኣየና እንድዩ። እዚ ከዓ ዓቲብካ ትቃለሰሉን ንድሕሪት ዝመልሰካን ስለ ዝኾነ ነቲ ሓድነትካ ይኹን ካልእን ስለ ዝኾነ እዚ ሓደ ቁሩብ ዘሰክፈካ እሞ ፅባሕ ንኾ ካይዓቢ ዘስጋእካ ኣስተያየት ኣሎ እምበር ኣብዚ 40 ዓመት ለውጢ መፂኡ ኣሎ፣ ፅቡቕ ለውጢ መፂኡ ኣሎ። እዚ ኻ ዝዛይነየና ዘይኮነስ መሊስና ክሳብ ፍፁም ዓወት ፍፁም ማዕርነት ክንቃለስን ክንሰርሕን ጥራሕ እዩ ዝላቦ ማለት እዩ። ሕራይ የቐንየልና ጽዮን። ወይዘሮ ኣምና ሓሰን ሓላፊት ሃማደ ዞባ ዓንሰባ ናባኸ ከብል እየ። ቅድሚኡ ግን መስርሕ ምውርራስ ከመይ ኣሎ? ንባዕልኻ ሓንቲ ካብተን ንመንእሰይ ምርቕቲ ኢኺ። ብጣዕሚ ጽቡቕ፣ ጽቡቕ። ሕራይ፣ ሕራይ። እስኪ መስርሕ ምውርራስ ከመይ ኣሎ? ሕራይ፣ መንእሰያት መዛኑኺ ንሃማደአ ከመይ ትጥምትኦ? ከመይ ከ ክትነጥፋሉ ትደልያ? ሕጂ ምሕያል መንእሰያት ደቂ ኣንስትዮ ዝብል ጉጅለታት ከም ማሕበር ይዓቢ ኣሎ፣ ይዕንብብ ኣሎ። ንስኻትክን ከምዚ ዞባ እዚ? ሕራይ፣ ሕጂ ኣብዚ መስርሕ ምውርራስ ዝበሃል ኣብቲ ሃማደእን መንእሰያት ደቂ ኣንስትዮን ጥራሕ ዘይኮነስ፣ ኣነ ከም ትርሓስ ክሪኦ ከለኹ ብሓፈሻ ብሃገር ደረጃ ብዙሕ ክንሰርሓሉ ዘለና ኮይኑ ይስምዓኒ፣ መጀመርታ ማለት እዩ። ሕጂ እቲ ኣብ መንእሰያት ደቂ ኣንስትዮ ኢልና ክነብል ከለና ግን፣ እንታይ ኣሎ፣ በቃ ሎሚ እንድሕር ብሉጽ ሰብ ኮንካ ተወዳዲርካ ተረቒቕካ ክትነብር ተዘይክኢልካ ዕዉት ሰብ ኣይኮንካን ማለት እዩ። ካብቶም ዕድለኛ ኣይኮንካን ይብሉ መንእሰያት ማለት እዩ። ሕጂ፣ ዘይዕድለኛ ክትከውን ትደሊ መንእሰይ ከዓ የላን ማለት እዩ። ሕጂ እዚ ከሎ እቲ ሓቂ ብዘይካ እቲ ኣቐዲምና ክንገልጾ ዝጸናሕና፣ ንኣብነትሲ እዚ ዝግለጽ ጸኒሑ እዩ፣ ኣካይዳን ኣነባብራን ደቂ ኣንስትዮ ማለት እዩ። ሓዳረን፣ ውላደን፣ ኩሉ ንእስነተን ገለመንሲ፣ በጃ ሂበን እየን፣ ኣብዚ ብጺሐንኦ ማለት እዩ። ሕጂ፣ እቲ ሕብረተሰብ ንኡ ዘተባብዕ እዩ፣ እቲ ቅድም ክትሪኦ ከለኻ። ሕጂ ሎሚ ግን ቁሩብ ካብኡ ፍልይ ዝብል ምዃኑ፣ ካልእ እቲ ማሕበር ዘለዎ ዓቕምታትን ጸጋታትን ምስቲኦም ካልኦት ትካላት ከም ትካል ክትሪኦ ከለኻ ተወዳዳሪ ኣይኮነን። እዚ ሕጂ ነተን ደቂ ኣንስትዮ፣ ከምቲ ዝድለ ናብቲ ማሕበር ኣብኡ ኣትየን ንኸይሳተፋን ገለመለን ምናልባት ከም ሓደ ፋክተር ክኸውን ይኽእል እዩ ይብል። እንተዘይኮይኑ ግን፣ ከምቲ ማሕበር ንኻልኦት ትካላት ኣፍሪኻስ ንኻልኦት ትካላት ምምጋብ ማለት፣ ደቂ ኣንስትዮስ ንሓላፍነት፣ ንሞያ፣ ንኽእለት ኣፍሪኻ ንኻልኦት ትካላት ዝኾና ምምጋብ ከም ምዃኑ መጠን ኣነ ጽቡቕ ኣሎ ይብል ማለት እዩ። ግን ከኣ፣ ቁሩብ ኣብኡ ዝያዳ ክንሰርሕ ዘለና ኮይኑ ይስምዓኒ ማለት እዩ። ምናልባት ብሃገር ደረጃ ነይሩ ናይ መንእሰያት ምትእኻብ ዝብል፣ ኣብዚ እውን ምስ መሻርኽቲ፣ ምስ ናይ መንእሰያትን ገለን ዝተኣሳሰር ሰራሕተኛታት፣ መንእሰያት ደቂ ኣንስትዮ ዝብል ፍሉይ ምባል ተጀሚሩ ኣሎ ማለት እዩ። ኣብዚ ሕጂ እንታይ እዩ? እዚአን መንእሰያት እዚአን ሰራሕተኛታት ኮይነን በብሞየአን ነንሕድሕደን ክጻላለዋ ዝብል ማለት እዩ። ሕጂ፣ በዚ ሓሊፍና፣ ሕጂ ካብኡ ሓሊፍና ክንሪኦ ከለና፣ ነቲ፣ ኣብቲ ዝሓለፈ ማለትሲ ማዕረ ክንዲ እቲ ዕዉት ኣይኮነን ኢኻ ትብል፣ ሓቂ ምዝራብ ትሓይሽ። ግን ከኣ እዚ ሕጂ ዝስራሕ ዘሎ ጽባሕሲ ክሰርሕ እዩ። ምኽንያቱ ከምዚ ቀልጢፍካ ዝረአ ኣነ ከም ትርሓስ ክሪኦ ከለኹሲ እዚ ሕጂ ዝስራሕ ዘሎስ ሕጂ ኣይኮናን ክንሪኦ። ምኽንያቱ እዚ ናይ ባህሪ ለውጢ ኣብ ምምጻእ ስለ ዝኾነ፣ እሞ ከኣኒ፣ ብዙሓት ብድሆታት ዝሓለፈት ሓፈሻዊ፣ ደለናዮ ኣነባብራስ ብዙሓት ብድሆታት ዝሓቖፈ ስለ ዝኾነ፣ ነዚ ዳይጀስት ምስ ገበርኦ መንእሰያት ዝያዳ ናብ ማሕበረን ክመጻ ኮይኑ ይስምዓኒ ማለት እዩ። ብፍላይ ግን ኣብ ሰዓት እዚ ብጽልዋ ናይቲ ማሕበር ብሉጻት ገዘአን ዘመሓድራ፣ ብሉጻት ዓበይቲ ውሳነታት ናይ ስድራ ቤተን ዝውስና ደቂ ኣንስትዮ፣ ብሉጻት ኣርኣያ ኮይነን ኣብ ስድራ ቤተን ይኹን ዋላ ኣብቲ ቦታ ስርሐን ሰላም ዘለዎ፣ መኣዛ ዘለዎ ናይ ስራሕ ሃዋሁ ፈጢረን ዝኸዳ መንእሰያት ግን ብርግጽ ኣለዋና ማለት እዩ። ልዕሊ ኩሉ ዝሕጉሰካ ኸኣ እቲ ርእሰ ምትእምማን ናይ ደቂ ኣንስትዮ መንእሰያት እሞ ኸኣ ኣብ ስራሕ ዓለም ዝተዋፈራ ክትሪኦ ከለኻ፣ ካብ ኣነስ እተን ብድሕሪት ዝመጻ ዝያዳ ምትእምማን ኣለወን ማለት እዩ። ኣብ ገሊኡ ክትሪኦ ከለኻ ከማን እምበር ዶ እዚ ናይ ጀንደር ፍልልያሲ ነይሩና ድዩ? ከምዚ ሞደርኒስት ፌሚኒስት ዝበሃል ኣለዋ ኣብ ዓለምሲ እንታይ ኮይኖም ደቂ ኣንስትዮ፣ እንታይ ማለት እዩ ደቂ ኣንስትዮ ደቂ ተባዕትዮ ኢለን ዝርዳእ ኣለዋ። ሕጅስ ድሕሪ ገለ ዓመትሲ ኣብዚ ክንበጽሕሲ ንኽእል ኢና ይብል ኣነ ሕጂ ክሓስብ ከለኹ። ግን እዚ ተነቃፊ ስለ ዝኾነ ብዓቢኡ እውን፣ ድኻ ሕብረተሰብ ስለ ዝኾነ፣ ወላ እኮ በተሓሳስባና ብሉጻት ተኾና፣ ግን እቲ ናይ ሳልሳይ ዓለም ምዃንና፣ ድኽነት ምዃንና ንብዙሕ ነገር ጸልዎ እዩ። ስለዚ ሕጂ እዚ እንታይ ክኸውን ኣለዎ? ብፍላይ ንደቂ ኣንስትዮ ኣብ ሞያ፣ ኣብ ብሉጽ ስራሕ ተሳቲፈን ዝበለጸ ኣታዊታት ክውንና እንድሕር ክኢለን፣ ኩሉ ግዜ ብሉጽ ፍልጠት፣ ብሉጽ ኣታዊ፣ ብሉጽ ዋንነት ዘለዎ ብሉጽ ውሳኔታት ይውስን፣ ዝለዓለ ሓላፍነት ከኣ ይሕዝ። ስለዚ ዝለዓለ ኣተኩሮና ኣብዚ ጌርና እንተሰሪሕና፣ ከምቲ ማሕበር ዝኣምነሉ ከኣኒ ኣብ ነፍሲ ወከፍ ቦታ ዘላ ጓል ኣንስተይቲ ማሕበር እያ፣ እዚ ሃማደኤ እያ ማለት እዩ። እቲ ትካል እያ። ስለዚ እዚ ከኣ ምስ ሰርሐ ኣብ መወዳእታ ጽቡቕ ፍረ ክህልዎ እዩ ዝብል፣ ዓቢ እምነት ኣለኒ ማለት እዩ። ስለዚ መስርሕ ምውርራስ ዋላ እኳ ሕጂ ኣብዚ ዘለናዮ ሰዓት ከምቲ ዝድለ በጺሕና እንተዘይበልና ዝያዳ ጽልዋ ክህልዎ ይኽእል እዩ ኣብ ዝመጽእ ዘሎ ይብል ማለት እዩ። ሕራይ ገለ ዝተርፈና እስንሲ ኣዚኽን ብሉፅ ኣተሓሳስባ ክህልወክን እንፅበ መንእሰያት ኢኽን። ዝያዳ ናይ ትምህርቲ ዕድል ረኺብክን ኣለኽን። እቲ ባይታ እቲ መጻኢ እዛ ሃገር እውን ንዓኹም እያ። ሕጂ ኣብ ኣተሓሕዛ ወይ ኣብ ኣካይዳ እንታይ ክኸውን ኣለዎ ትብሊ? መዛኑኺ መታን ኣሰርኪ ክስዕባ ትብልዮ ዘለኺ ኣብ ጓል ኣንስተይቲ ኣብ ሕቶ ደቂ ኣንስትዮ ጠመተአን ክዓሙቕ እንታይ ክግበር ኣለዎ? ከመይ ክኸውን ኣለዎ ትብሊ? ገለ ትምልእሉ ነገር ተለኪ? እወ፣ ሕጂ ብሓፈሻ ክትሪኦ ከለኻ ነናቱ መድረኽ እንድዩ ዘለዎ። ንኣብነት ሕጂ ኣብ ቅድም ዝነበረ መንእሰይሲ ኮፍ ኢልካ ናይ ምዕላል ብዙሕ ግዜ ነይርዎ እዩ ማለት እዩ። ኮፍ ኢልካ ባህልኻ፣ ልምድኻ፣ እምነትካ ተስተማቕረሉ፣ እሱስ እቲ ዝለዓለ ዓወት ነቲ ቅድም ዝነበሩ መንእሰያት እዩ ማለት እዩ። ሕጂ ኣብዚ ዘለናዮ ብፍላይ ሕጂ ንኸነስተብህለሉ ኣለና ኢለ ዝሓስብሲ ንዓይ እንድሕር ማና ሓደ ነገር ከተእምን እንተደሊኸስ ትርሓስ ብኸመይ ኢኻ ትኣምንሲ ክትፈልጥ ኣለካ ቅድም ማለት እዩ። እዚ እቲ ሜላ ዝሰርሕ ማለት እዩ። ስለዚ ሕጂ ንኣብነት መንእሰያት ኣብ ሰዓት እዚ ዝያዳ ከምዚ ግበር ከምዚ ኣይትግበር ኢልካ ምዝራብ ኣይፈትውን እዮም። ሕጂ እቲ ሃብታም ዝኾነ እዚ ክዝርዘር ዝወዓለ እዩ ማለት እዩ። እቲ ድሕረ ባይታ ናህና ታሪኽና ሕጂ እዚ ኸ ብኸመይ እዩ ክሕለፍ ክመጽእ ዘለዎ ክተሓላለፍ ዘለዎ እንተኢልና ክንሓስብ ኮይና ኣኣብ ቦትኡ ከከም ኩነታቱ ቅድሚ ንስኻ ነቲ ወርቂ ዝኾነ ሓሳባትካ ምሕላፍ መጀመርታ እንታይ ብኸመይ እንተሓለፈ እዩ ዝበለጸን ኣድማዒ እንትኸውን ኢልና ክንሓስብ ዘድልየና ኮይኑ ይስማዓኒ ማለት እዩ። ካልእ ምናልባት ኣብ ዝሓለፈ ኣብ ቃልሲ ከሎ ካልእ ክሳብ ህይወት ዋጋ ዝሕለፈሉ ከሎ ተሪር ግዜ ኩሉ ግዜ ሰባት እንታይ እዮም ኣብ ከቢድ ግዜ ዝያዳ ጥንቁቓትን ዝያዳ ዕዉታትን እዮም ዝኾኑ። ግን ናጽነት ኩሉ ግዜ እንታይ እዩ? ብዙሓት ነገራት እዮም ኣብ ናጽነት ዝሻወሙኻ ማለት እዩ። ንኣብነት ኣነ ሕጂስ ተማሃሪት ኣደ ቆልዓ ገለ ከለኹ ዝጥቀመሉ ግዜይን ሕጂ ክሪኦ እንከለኹን ኣብቲ ዝያዳ የድምዕ ማለት እዩ። ምኽንያቱ ብግቡእ እንታይ ኮይነ ምስቲ ዘጋጥመን ዘሎ ብድሆታት ዝኸይድ ኣካይዳ ስለ ዝኸይድ ነበርኩ። ስለዚ ኣብ መንእሰያትና ናይ ብሓቂ ክንዕወት ተኾይና ከምዚኦም ዓይነት ስትራተጂ ክንተኣታቶ ኣለና። ወላ እውን እስከ ይዛረቡ እሞ መንእሰያትና እሞ ይዛረቡ ሓሳባቶም መግለጹ ኣብ መወዳእታ ከዓ ንሕና እስር ኣቢልና ንግደፎም ኣብ ክንዲ ንሕና ንዛረቦም ክትብል ትኽእል ኢኻ ማለት እዩ። ሕጂ እዚ ኮይኑ እቲ ኣብዚ ሕጂ ዘለዋ ደቂ ኣንስትዮስ ትምህርቲ ሓበሬታ ናይ ዓለም ሙሉእ ሓበሬታ ስረኽብያን ማለት እዩ። ግን ኩሉ ግዜ እታ ስድራ ቤት እቲ ኣነባብራ እሱ እዩ ባህልና ኣነባብራናን ማለት እዩ። ስለዚ ኣነስ እንድሕር ኣብቲ ደገ ዘሎ ስርሒ እንድሕር ተወዳዳሪ ጥራሕ ኮይነ ኸይድ ኮይነ እቲ ብድሕረይ ዘሎ እታ ገዛይ ግን ከምታ ናይ ቀደም ናይ ኣደይ ዝነበረት እያ እታ ኣነባብራይ ማለት እዩ። ሕጂ ኣብኡ እዩ ለውጢ ክመጽእ ዘለዎ ማለት እዩ። ሕጂ እዚ እንታይ እዩ? ንኣብነት ኣነስ ኣብ ስርሐይ ዝጠልቦ ነገራት ጥራሕ ኣማሊኤ ተወዳዳሪትን ብቕዕትን ኮይደ ምንባርሰ ኣየዕግበኒ ንዓይ ማለት እዩ። እንታይ ክኸውን ኣለኒ? ኣብቲ ኮንቴክስት ናይቲ ሕብረተሰበይ ተመሊሰ ከዓ ዕውትቲ በቲ ሕብረተሰበይ ከዓኒ ሪስፔክት ዝገብረኒ ሕብረተሰበይ ክኸውን ኣለዎ ማለት እዩ። እዚ ቀሊል ኣይኮነን፣ እዚ ናይ ባህሊ ጉዳይ። ሕጂ እዚ ኣብ ቦትኡ ከሎ ምስ ግዜ እዚ ክሃስስ እዩ። ንኣብነት ሰብ 2 ሰዓት ኮፍ ኢሉ ብዚ ክሕልፍ ኣይደልን እዩ። ሕጂ ከምቲ ቀዲምና ንብሎ ጸናሕና ኮፍ ኢሉ ባህሉን ልምዱን ከስተማቕር ኣብ ቅድም ይደሊ ነይሩ፣ ቀዳምነት ሰርዖ። ሎሚ ግን ቀዳምነት ዘይኮነ ስራዕሲ ኣብ ካልእ ቦታ ኣሎ ማለት እዩ። ሕጂ እዚኦም ዓይነት ብድሆታት ኣለውና እንዲዮም። እቲ ባህሊ ኣነባብራ ብፍላይ ኣብቲ ድሕሪት ምስ ተመለስና ኣብቲ ስድራ ቤትና ምስ ኣተና ግን ኣብ ሰዓት እዚ ሓንቲ ጓል ኣንስተይቲ ከመይ ገይራ ንበዓል ቤታ ብኣወንታ ትጸልዎ ትፈልጥ እያ። እቲ ንሳ ዝፈለጠቶ እቲ ንኣ ዘለዋ ሓይሊ ከመይ ገይራ ደቃ ዝያዳ ካብኣ ንላዕሊ ሓይሎም ይኸዱ ዝብል ኣምር ሒዘን ዝኸዳ መንእሰያት ኣለዋ እየ ኣነ ዝብል፣ ብኸምኡ እየ ዝኣምን ማለት እዩ። ስለዚስ ኣጆና ጽባሕ ዝያዳስ ጽቡቕ ኣሎ እየ ኣነ ዝብል ማለት እዩ። ሕራይ ኣብ ኣዳራሽ ድኽንኣቱ ኣምና መደምደምታ ቅድሚ ምሃባ እንታይ ርእይቶታት ትህቡ? መጀመርያ ንዝተዋህበኒ ዕድል ንሃማደኤ ዞባ ዓንሰባ ንመደብ ሳይዳ የመስግን። ብምቕጻል ኣነ ክብሎ ዝደሊ ልክዕ እዩ። ካብ ኣርባዓታት ጀሚሩ ዝተራእየ ባህልን ልምድን ዝተኣሳሰረ ናይ ደቂ ኣንስትዮ ኣከያይዳ፣ ብፍላይ ውድብ ህዝባዊ ግንባር ምስ መጸ፣ ምስቲ ኣብቲ ቅዋም ዘስፈሮ፣ እቲ ባህልን ልምድን እንዳተቐየረ፣ እቲ ምዕባለ እንዳመጸ፣ እንዳተቐየረ፣ እቲ ምዕባለ እንዳመጸ ከም ዝኸደ ይረኣየኒ ማለት እዩ። ሕጂ እዚ ረብሓ ነቲ ሃገር፣ ረብሓ ነቲ ከባቢ፣ ረብሓ ነቲ ስድራ ቤት። ምኽንያቱ ኣደ እንተ ደኣ ሰልጢና፣ ደቃ ሰልጢኖም ኣለዉ። ሕጂ ኣደ ኩሉ ግዜ ቀላሲት ናይቲ ስድራ ቤት ስለ ዝኾነት፣ እቲ ናታ ምዕባለ ኸኣ ኩሉ ግዜ እንዳጸልኦ እዩ ድኸይድ። ከምዚ ዝበሃል ዝጸንሐ ግን ኣብቲ እንዳቐለስናዮ ክንከይድ ከለና፣ ሓደ ሓደ ሳዕቤናት ዝመጽእ ኣሎ ምስቲ ምዕባለ። ንኣብነት፣ ኣብቲኦን ደቂ ኣንስትዮ ዝረኤ፣ ካብ ሓደ ሓደ ስራሓት ከምቲ ናይ ቀደም እቲአን ደቂ ኣንስትዮ ንጥፈታት ዘካይድኦ፣ እቲአን ደቂ ኣንስትዮ ዝመልክኦ ዝነበራ ባህላዊ ስራሓት፣ እዚ እንዳመኸነ ዝመጽእ ዘሎ ኮይኑ ይስማዓኒ ኣብ ሓደ ሓደ ክርእዮ ከለኹ። ሕጂ እዚ ኸኣ ክሕሰበሉ ከም ዘለዎ፣ እቲ ናይ ቅድም እቲ ሓያል ጎኒ ዘለዎ ሲ ምስቲ ሓድሽ ክተርፍ ከም ዘይብሉ፣ ምስቲ ሓድሽ ምዕባለ ከርኢ ክኽእል ኣለዎ ይብል። ካልእ፣ ንኣብነት ኣብ ዝምድናታት እንተ ደኣ መጺእና፣ እቲ ዝምድናታት መብዛሕትኡ ግዜ ሕጂ እቲ ባህሊ ተቐይሩ ብዕርክነት፣ እቲ መውስቦ ዳርጋ ብዕርክነት እዩ ተቐይሩ ዘሎ። ብዕርክነት ክቕየር ከሎ ግን ኣሉታ የብሉን ማለት ኣይኮነን። ኣሉታ ኣለዎ። መጻወቲ ኮይነን ኣብ ጥራይ ጎልጎል ክተርፋ ኣለዋ። እዚ እውን እቲ ሃማድኤ ዝያዳ ክጽዕረሉ፣ እቲ ሕብረተሰብ ከኣ ዝያዳ ምስ ሃማድኤ ኮይኑ ክጽዕረሉ ይግባእ። ኣብቲ ናይ ሕሉፍ ታሪኽ እንተ ደኣ መጺእና፣ ንኣብነት ኣነ ምስ ናተይ ኣተኣሳሲረ ክርእዮ ዝደሊ ነገር እንተ ደኣ ኣልዩ፣ ኣነ ኣብዚ ናይ ባዶ 6 ናይ ከተማ ከረን ኣብኡ እየ ዝነጥፍ ነይረ። ኣብኡ ክነጥፍ ከለኹ፣ እቲአን ኣዝየን ሓያላት ዝነበራ ደቂ ኣንስትዮ እየን። ንኣብነት ኣነ ኣብቲ ናይ ወታደራዊ ትምህርቲ ክንወስድ ከለና፣ ኣነ ጥራሕ ምስአን ተሓዊሰ ወታደራዊ ትምህርቲ ተማሂረ ማለት እዩ። ሕጂ ኣብቲ ተቐባልነት ቀልጢፈን ነቲ ለውጢ ቀልጢፉ ዝርድአን፣ ቀልጢፈን ነቲ ለውጢ ሓንጎፋይ ኢለን ዝቕበላ ደቂ ኣንስትዮ ምዃነን እየ ኣነ ዝኣምን። ካልእ ኣብቲ ክውፈያሉ መደብ ዘውፅኣ ከዓ ድሕር ኣይብላን እየን። ንኣብነት ሕጂ ሓደ ግዜ ጎይትኦም ተኽለ ወዳቢ ኣካል ነይሩ ኣብዚ ከባቢ፣ ጎይትኦም ተኽለ ዝበሃል። ሕጂ ኣነ፣ ህይወት፣ ምሕረት ብሓንሳብ ከድና። ምስ ከድና ሕጂ እዚ ሒዝኩሞ ክትኣትዉ ተባሂልና ኣፅዋር ተዋሂብና። ምስ ተዋህበና ሕጂ ጎይትኦም ብትእዛዝ ንስኻ ሒዝካዮ እቶ ኢልኒ ንዓይ። ንስኻ ሒዝካዮ እቶ ምስ በለኒ፣ ምሕረት ብምንም ተኣምር ንዕኡ ክርድእዎ እዮም፣ ክነቕሕሉ እዮም፣ ኣነ እየ ሒዘ ዝኣቱ ኢላ ብቮሎንተሪ ሒዛቶም መፅያ። ሕጂ ክንኣቱ ከለና ትኹል ሕንጻጽ ጌርና ኢና ንኣቱ ነርና። ቅድም ሓደ ኣብቲ ቅድሚት ይኸውን፣ እቲ ሓደ ብማእከል ይኸውን፣ እቲ ሓደ ከዓ ብድሕሪት ማለት እዩ። ሕጂ እሳ ብድሕሪት ኮይና፣ ብቕድሚት ንሕና ተኸታቲልና እስታይ ክነብል ማለት እዩ። ሕጂ ሒዞማ ኣብቲ ብሎኮሲ ሓሊማ ትበሃል ነይራ ፖሊስ፣ ሓያል እያ፣ ብጣዕሚ እያ ተሸግረና ነይራ። ብኤን ሕቶታት መዓት እያ ትሓትት። ምሽ ቅድሚ ሕጂ ርእየካ ነይረ፣ ከምዚ ገለ ኢላ ብዙሕ እያ ተሰራጢ። ሕጂ እሳ ኸዓ ነቒሓትላ ሒዛታ። ምስ ሓዘታ ሕጂ እቲኦም ወታደራት መጺኦም ገለ ገለ ምስ በልዋ፣ ሕጂ ኣብኡ ኣራንሺ፣ ዘይቱን፣ ገለ ገለ ምስቲ ዕፉን ገለ ሓዋዊሳ ነይራ። ካብኡ ውፅእ ኣቢላ ምስ ሃበቶም ገዲፎማ። ተኺላ ኣትያ ማለት እዩ። ሕጂ እዚ ከም ሓደ ኣብነት። ድሓር ከኣ እቲ ዝጸንሐ ዘይስወር ስለ ዝኾነ ምስ ወጸት ከኣ ጆን ተኪኤ ምስ ተሰውኤ ንዕኡ ዕጥቁን ሰነዳቱን ንኸይውሰድ ኢላ ካልኣይ ንሳ ኣብ ርእሲኡ ተሰዊኣ ማለት እዩ። ሃዲማ ክትወፅእ ተኽእሎታት ከለዋ ነቲ ሰነዳትኒ ዕጥቅን ንኸተድሕን ተሰዊኣ። ሕጂ እቲ ጅግንነት፣ እቲ ሓቦ፣ እቲ ምስትውዓል፣ እቲ ምሕብሓብ ስድራ፣ እቲ ምስጢራት ረቂቕካ ምስጢራት ምውፃእ። ንኣብነት ኣብዚ ናይ ቀበሌ ዝበሃል ቤት ፅሕፈታት ብምሉኡ ደቂ ኣንስትዮ እየን ነይረን። ብምሉአን ከዓ ውድባት ናህና ነይረን ማለት እዩ። እምበኣርከስ ኣብዚ ሎሚ ዝተዋዕለ ዋዕላ መበል ጽምብል 40 ዓመት ምምስራት ሃማደኤ እንኳዕ ኣብጽሐና ኣብጽሐኩም። ብፍላይ ድማ ንዓና ንደቂ ኣንስትዮ ተምሃሮ ይኹን መምሃራን፣ ከምኡውን ኩላትኩም ዕዱማት ኣጋይሽና፣ ከምኡውን ተምሃሮን፣ ህዝቢ ምምሕዳር ከተማ ከረን ዞባ ዓንሰባ ማለት እዩ። እምበኣርከስ ኣብዚ ሎሚ ዝተዋዕለ ዋዕላ ብጣዕሚ ብዙሕ ነገር ተማሂርና። ካብቲ ናይ ቀደም፣ ናይ መጀመርታ ምምስራት ሃማደኤ ክሳብ ሕጂ ተበጺሑ ዘሎ፣ ከምኡውን ናቱ ምዕባለታት ኢና፣ ክሳብ ሕጂ ክንምልከት ጸኒሕና። እምበኣርከስ ንስኻትክን ኣዴታትና ኣብቲ ናይ ቀደም ናይ በረኻ እኳ ዘይፈራሕክን፣ ንሕና ግዳ ኣብዚ ሎሚ ቴክኖሎጂ ተበጺሕዎ ዘሎ፣ ክንደየናይ ዘፍርሕሲ ወላ ሓንቲ የብልናን ማለት እዩ። ስለዚ ንኹላትና ተምሃሮ ይኹን መንእሰያት ሓደራ ኣዴታትና፣ ናይ በረኻ ዘየሰነፈንሲ ሓደራ ናይ ከተማ ከየሰንፈና እየ ዝብለክን። የቐንየለይ፣ ብጣዕሚ እንዳመስገንኩ ከየመስገንኩክን ክሓልፍ ኣይደልን። የቐንየለይ። ቀደምሲ፣ ደቂ ኣንስትዮስ ኣኼባ እንተሎ ኮይኑስ ኣብ ኤርትራ ማለት እዩ። ኣብቲ ኣኼባ ክሳተፋ ዘይኮነስ ናብቲ ገጽ ኣኼባ ገጸን ከይሪኣ እሞ እቲ ኣኼባ ርኹስ ከይበሃል ፍረ ዘይብሉ ከይከውን ተመለሳ ተባሂለን እየን ዝስጎጋ ነይረን ማለት እዩ። ንሕና ግን ተማሂርና፣ ምሂርና፣ ሰሪሕና፣ ኣፍሪና፣ ወኒንና፣ ወላ እኳ 100 ማለት ሙሉእ ብሙሉእ እንተዘይበልናስ እንታይ የድልየና፣ እንታይ ጸጊምና ኣሎ፣ እንታይ ክንገብር ተሪፍና ኣሎ ፈሊጥና ኣለና ብሕጽር ዝበለ ማለት እዩ። ምናልባት እቲ ቁጽሪ ክንድዚ ዕቤት ነይሩ፣ ክንድዚ ከምዚ ዝተይልና ከይብለና። እንታይ ዝበሃል ኣሎስ፣ ፖለቲካል ኣንትሮፖሎጂ ዝበሃል ኣሎ። ሕጂ እዚ ፖለቲክስ እዚ እንታይ እዩ? ኣብቲ ሕብረተሰብካ፣ ኣብ ስድራ ቤትካ ምሳኻ ዝነብሩ ሰባትሲ ብተዘዋዋሪስ ብዘይናትካ ፍቓድ ኣይከዱን እዮም ማለት እዩ። ሎሚ ቀደም ኣቦታትና ንደቆም ወላ ኣብቲ ንሕና ኣነ ተምሃሪት ኣብ ዝነበርኩሉ ሰዓት ኣብ ደገ እንዳ ሻሂ ወይ እንዳ ስዋ ምስ ተራኸቡስ ንጓሎም ንሓደ ወዲ ንወዱ ሂቦም ኣመፁ ነይሮም ማለት እዩ። ሎሚ ዝኾነ ክገዝኡ ተደልዮም ወላ ምስ ሰበይተይ ክማኸረ ይብሉ ማለት እዩ። ስለዚ ዓቢ ክሳይ ንባዕሉ እዚ ዝሓቶ ዘለዋ መንእስያት ማለት እዩ። ማዕር እዚ ርእሰ ምትእማን ፈሪዝ ስለ ዘሎ ብዛዕባ ድንን ኢልካ ምሃሲ ተረሲዑ ኣሎ ማለት እዩ ኣብ ታሪክ ደቂ ኣንስትዮ ኤርትራ ማለት እዩ። በዓል ባሻ የምፅዎ ጸኒሖም ኣብ ዝተፈላለየ ምርምር ኣትየን ሰናዓ ድዩ ገለመለ የፍርያ ኣለዋ። መሃንድሳት ኮይነን ሓካይም ኮይነን ኣብ ዝተፈላለየ ፊልድታት መምሃራን ኮይነን ተን ዝበዝሓ ኣለዋ ማለት እዩ። ሕጂ እዚ፣ ንሃማደአ ማለትሲ ሃማደአ ትካል ኣሎ፣ ናቱ መሻርክቲ ኣለዉ። ከምዚ ንብሎ ጸናሕና ከዓኒ፣ እቶም ኣብ ካልእ ትካል ዝወፍሩ ዘለዉ እውን፣ እንታይ እዮም? ኢድ ናይ ሃማደ እዮም ማለት እዩ። ሕጂ ምናልባት ክብዝ ዝበለ እዩ ብሓፂር ጌርና ክነብሎ፣ ክንዝርዝሮ ከዓ ስለ ዝወዓልና ኣብ ትምህርቲ ክንዲ ዝዕብየት ጸኒሑ፣ ኣብ ፖለቲካዊ ስልጣን ክንዲ ዝዕብየት ጸኒሑ ገለ ኢልና ክንዛረብ ስለ ዝጸናሕና ግዜ ከይንወስድ ግን ሃማደአን ጽልዋ ናይ ስርሑን ግን ኣዝዩ፣ ዝዓበየ ከም ዘሎ እስኽን ፍረ ኣለኽን ወይ ከዓ ንሕና ኣለና ማለት እዩ። እዘን ኣብዚ ባይታ ረኺብና ዘለና። የቐንየለይ። መጀመርያ እንቋዕ ኣብ መበል 40 ዓመት ኣብዚ ብሓባር ኣውዓለና። እቲ ዝበዝሕ ክግለጽ ዝወዓለ ልክዕ ናይ ደቂ ኣንስትዮ ተሳታፍነት ዘርዚርካ ኣይውዳእን እዩ። ዝበዝሕ ተገምገመ ከዓ ጽቡቕ ተገምጊሙ እዩ። ኣብቲ እቲ ጽቡቕ ክግምገም ከሎ ኣብዚ ብምሉኡ ተዛዚሙ ኢልና ክንዛረብ ግን ኣይንኽእልን ኢና። ምኽንያቱ ብፍላይ ኣብዚ ናይ ምኽንሻብን ናይ ዓንቀርን እየ ክዛረብ ደልየ። ኩላህና ደቂ ኣንስትዮ ነዚ ክንምክቶ ዘለና፣ ደቂ ኣንስትዮ እቲ ጸቕጢ ሕጂ እውን ኣሎ። ምኽንሻብ ተሓቢእካ ምኽንሻብ ስለ ዘሎ፣ እዚ ዓንቀር እውን ስለ ዘሎ፣ ኩላህና ደቂ ኣንስትዮ ነዚ ክንምክተሉን ክንዓጥቀሉን ኣለና። ኣምና ሓሰን ሓላፊት ሃማደኤ ዞባ ዓንሰባ ምዃና ንስኻትኩም ምንጋር ኣይትደልዩን ኢኹም፣ ንዘይፈልጡ ግን ሓበሬታ። እዚ ኩሉ ክበሃል ውዒሉ፣ ናይ 40 ዓመት፣ ዝመጽእ 40 ዓመት ከመይ ኢና ክንከይድ? መጻኢ መደባት ከመይ ክኸውን ኣለዎ? ሕጽር ኣቢልካ ኣምና ሕጂ። ሓራይ፣ ብመጀመርታ ነዚ በጋጣሚ መበል 40 ዓመት ሃገራዊ ማሕበር ደቂ ኣንስትዮ ኤርትራ እሞ ንዞባ ዓንሰባ ወኪሉ ብ ከተማ ከረን ኣብዚ መደብ ኣሰይዳ ከንጸባርቕ ኣለዎ፣ ክረአ ኣለዎ፣ ተሳታፍነትና ክትህሉ ኣለዋ ኢለን ነዚ መደብ እዚ ዝመደባ ኣባላት ሃማደኤ ከተማ ከረን ምስ ማእከላይ ባይቶ ኣባላት ሃማደኤ ብጣዕሚ ከመስግን እደሊ። እዚ ሕቶ እዚ ምስ ቀረበ ኣብ ሚኒስትሪ ዜና ካብ ዞባና ጀሚርኪ ሚኒስትሪ ዜና ዞባ ዓንሰባ ምሳኺ ብምርድዳእ ተቐባልነት ረኺቡ ኣብዚኣ ምሳና ሓቢርኩም ኢህን ሚህን ክትብሉ ንምሉእ ህዝብናን ንዓናን ዕጋበት ዘለዎ ኣገልግሎት ክትህቡ ምምጻእኩም ከኣ ኣዝየ ከመስግን እደሊ። ነዞም ክቡራት ዕዱማትና ከኣ ብምሉእና እንቋዕ ኣብዛ መድረኽ እዚ ኣብቅዓና። ንምሉእ ህዝቢ ኤርትራን ነታ ሽግ ምሉእ ሓርነትን ብርሃንን ትምህርትን ዘጽንዓት ኤርትራዊት ጓል ኣንስተይቲ ከኣ እንቋዕ ኣብ መበል 40 ዓመት ኣብቅዓና። በጋጣሚ 40 ዓመትና ሎሚ ክንዝቲ ውዒልና። ሃማደኤ ክምስረት ዘበገሶም ረቋሒታት፣ ሃማደኤ ኣብ ጉባኤ ክበጽሕ ዝኸእሎ ውዳቤታት፣ ነቲ ውዳቤታት ዝነበሮ ብድሆታት፣ ብኸመይ ተሰጊሮም፣ እንታይ ዓወታት ተሓፊሱ፣ ክሳብ ሕጂ ኣብ ኩሉ መዳያት ኣብ ከመይ ኣለና ክንጉምጉሞ ስለ ዝወዓልና፣ ካብኡ ተማሂርና ጥራሕ ኢና ወጺእና ዘለና። ስለዚ ንዕኡ ክደግሞ ኣይኮንኩን ከየበላሽዎ መታን። እንታይ ኢና ንመጻኢ ክንገብር ንደሊ ወይ ከመይ እዩ ኣወዳድባና ክኸውን ኣለዎ? መጻኢና ኣዝዩ ሓያል እዩ። ስለዚ ብሓፈሽኡ ኤርትራውያን ደቂ ኣንስትዮ ብፍላይ ድማ ዞባ ዓንሰባ ዕጥቅና ከምቲ ቅድሚ ሕጂ ንናጽነትን መሰልን ማዕርነትን ልኡላውነትን ልምዓትን ህንጸትን ቀጥ ኣቢልናዮ ዘለና፣ ሕጂ እውን ከምቲ ዕላማ ማሕበርናን ቅዋምናን ዝብሎ ብልጽግትን ምህርትን ጥዕይትን ብማዕርነትን ምዕሩይነትን ማዕረ እትመሃርን እትስልጥንን ጓል ኣንስተይቲ፣ ንጸጋታት ሃገራ ኣበርኪታ ብማዕረ እትማቐል ጓል ኣንስተይቲ ንምህናጽ ስለ ዝኾነ፣ ነዚ ኩሉ መዳያት እዚ ንምብራህ ወይ ከኣ ንምምጻእ ብሩህ መጻኢ ደቅና ንምውሓስ ኣብ ዕጥቂ ኢና ዘለና። ነዚ ዕጥቂ እዚ ኢና ኸኣ ብኹሉ እንትናና ምስ ኩሉ ሕብረተሰብና፣ ምስ ኩሉ ኣካላት መንግስትናን ምስ ኩሉ ዘለና ብድሆታት ተጻዊርና ኣብቲ እታ ብልጽግቲ ምዕሩይነትን ማዕርነትን ዘለዋ ሃገር ክትከውን እትኽእል ጓል ኣንስተይቲ ንምፍራይ ጉዕዞና ክንቅጽል ምዃንና መብጽዓና ክንኣቱ ኢና ንፈቱ። ይቐንየለይ። ዘለኣለማዊ ዝኽሪ ንሰማእታት። ንሕና ኸኣ ኣብ ዞባ ዓንሰባ ወኪል ዜና ኣቶ ዮሱፍ ብጣዕሚ ነመስግን። ሃማደኤ ዞባ ዓንሰባ ብዝገበርክናልና ዕድመ መደብ ሳይዳ ብሓጎስ ከበሮ ሓምሓም ናሃረመት እያ መጽያ። ናይ ብሓቂ ነመስግን ስለቲ ምትሕብባርኩም። ድሕሪ ሕጂ እውን ብሓባር ኣለና። ኣብ ተመሳሳሊ ሕቶ ናይ ደቂ ኣንስትዮ ምርኻብና ኣይተርፍን እዩ። ምኽንያቱ መደብ ሳይዳ ወትሩ ናይ ህዝቢ ኤርትራ ናትክን ከኣ ስለ ዝኾነት። ሕራይ። ስለዚ ክቡራት ተዓዘብቲ፣ ካብ ከተማ ከረን ዘዳለናዮ መበል 40 ዓመት ምምስራት ሃማደኤ ኣብዚ ኣጠቓሊልና ኣለና። ጽባሕ ቀዳም ብኻልእ ትሕዝቶ ኢና ክንራኸብ። ደሓን ቀንዩ።